ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራ ብዛዕባ ክታበት ምስ ሩስያ ርክብ ምግባራ፣ ኣብ መቐለ ኣብ ዝተኻየደ ኣኼባ ሓላፊ ሓይሊ ዕማም ዘሎ ጀነራል ንዲፕሎማሰኛታት ዝተዛረቦ ብምስጢር ዝለሓቖ ምላእ ድምፂ ብዝምልከት ዝተዘርግሐ ጸብጻብ፣ ኢትዮጵያ ኣብ ጉዳይ ገደብ ሕዳሰን ምስ ሱዳን ዘለዋ ዶባዊ ምስሕሓብን መግለጺ ምውፅኣ፣ ምዕራብ ትግራይ ናብ ኣምሓራ ምስግጋሩ ዝምልከት ዝወፀ ሓበሬታን ካልእን ዝድህስስ ዜናታት ሒዘልኩም መፂአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዝሓለፈ ዕለት 10 መጋቢት ኣምባሳደር ሩስያ ኣብ ኤርትራ የርክህ መዶቭ ምስ ሓላፊ ቆጠባዊ ጉዳያት ህግደፍ ሓጎስ ገብረ ህይወት ኣብ ፍርያት ሩስያ ዝኾነ ስፑትኒክ ዝበሃል ክታበት ኮሮና ከም ዝዘተዩ እቲ ኤምባሲ ሩስያ ኣብ ኣስመራ ኣብ ናይ ትዊተር ገጹ ኣብ ዘርግሖ ሓበሬታ ኣፍሊጡ። ኣብቲ ጽሑፍ ከኣ ሃገር ኤርትራ ነቲ ክታበት ክትጥቀም ድያ ኣይኮነትን ዝሕብር ዝኾነ ተወሳኺ ዝተዘርግሐ ሓበሬታ እኳ እንተዘየለ፣ በቲ ክታበት ተገዳስነት ኣርእያ ከም ዘላ ግን እቲ ኣምባሳደር ናይ ሩስያ ኣብ ኤርትራ ኣፍሊጡ ኣሎ። ኣብ ሩስያ ዝስራሕ ስፑትኒክ ዝበሃል ሽም ዝተዋህበ ክታበት ኮሮና ካብቶም ኣቐዲሞም ናብ ጥቕሚ ክውዕሉ ተባሂሎም ብቕልጡፍ ዝተዘርግሑ ክታበታት ሓደ ኮይኑ፣ ኣሜሪካን ሃገራት ኢሮጳን ዝርከበአን ምዕራባውያን ሃገራት ግና እቲ ናይ ሩስያ ክታበት ክነጽግኦ እንከለዋ ግቡእ መጽናዕትን ክሓልፎ ዝነበሮ ፈተነታትን ኣይሓለፈን ብምባል ንኸይጥቀማሉ ከም ዝወሰነ እዩ ዝፍለጥ። እዚ ይኹን እምበር ሩስያ ኣብ ደቡብ ኣሜሪካን ገለ ሃገራት ኣፍሪቃን ነዚ ንሳ ዘፍርየቶ ስፑትኒክ ዝበሃል ክታበት ንምሻጥ ኣብ ምዝራብ እያ ዘላ። ከም ዝፍለጥ ኤርትራ እትርከበን ኣርባዕተ ሃገራት ኣፍሪቃ ነቲ ብምትሕብባር ውድብ ጥዕና ዓለም፣ ሕብረት ኢሮጳን ፈረንሳን ትሑት ዓቕሚ ዘለወን ሃገራት ካብ ክታበት ከይተርፋ ብዝብል ምኽንያት ዝተመስረተ ኮቫክስ ዝበሃል ብናጻ ክታበት ዘቕርብ ፕሮግራም ምቕባል ዝተሓረማ ኮይነን፣ ኤርትራ ከኣ ብመንገዲ እዚ ፕሮግራም ካብ ኮቫክስ ክታበት ክትቅበል ኣድላይ ዝበሃል ቅጥዒ ምምላእ ከም ዘይገበረትን ከም ዘይሓተተትን እዩ ተገሊጹ ነይሩ። ዝሓለፈ ዕለት 11 ኣብ ከተማ መቐለ ኣብ ዝነበረ ኣኼባ ብቀዳማይ ሚኒስትር ዶክተር ኣብይ ኣሕመድ ሓላፊ ናይ ሓድሽ ዝተመስረተ ሓይሊ ዕማም ትግራይ ዝኾነ ጀነራል ዮሃንስ ገብረ መስቀል ንዲፕሎማሰኛታት ኣብ ዝገበሮ ሴሚናር ብምስጢር ዝለሓኾ ዝተመልአ ድምፁ ናብ ማዕከን ዜና ኣጃንስ ፍራንስ ፕረስ በፂሑ። እታ ማዕከን ሕጂ ነቲ እዚ ጀነራል ብዛዕባ ዘሎ ኩናት ንዲፕሎማሰኛታት ዝበሎ ኣብ ጸብጻብ የእትያ ዘርጊሓቶ ኣላ። እቲ ጀነራል ዮሃንስ ዝበሃል ሓላፊ ሓይሊ ዕማም ነቶም ዲፕሎማሰኛታት እቲ ዘሎ ኩናት ዘይጽፉፍ ኩናት እዩ፣ ምኽንያቱ ንኹሉ እዩ ዝጸሉ ዘሎ። እቲ ግንባራት ኣይትርእዮን ኢኻ፣ እቲ ዋጋ ኸኣ እቲ መከላኸሊ ዘይብሉ እዩ ዝኸፍሎ ዘሎ። ብዛዕባ ዘሎ ዓመጻት በደላት ብልክዕ ጭብጢ ክህብ ኣይክእልን እየ፣ ግን ከም ዘየጋጠመ ክንርኢ ዕድል ዘለና ኣይመስለንን ድሕሪ ምባል፣ እቲ ዝፍጸም ዘሎ በደላት መን ይፈጺምዎ ብዝምልከት ግና ዝኾነ ሓበሬታ ኣይሃበን። እታ ማዕከን ከም ዝገለጸቶ፣ እቲ ዝረኸበቶ ምላእ ድምፂ ሓቅነቱ ብመንገዲ ክልተ ኣብቲ ምስጢራዊ ኣኼባ ዝነበሩ ውልቀ ሰባት ጌራ ከም ዘረጋገጸቶ፣ እቶም ኣብ ዝሓለፈ ቅንያት ናብ ከተማ መቐለ ዝበጽሑ ዲፕሎማሰኛታት ድማ ናብታ ከተማ ምስ ኣተዉ ጻንሖቶም ኣብቲ ኣብ ሆቴል ዝነበረ ዝርርብ ከም ዝሕጸር፣ ብዙሕ ከንቀሳቐሱ ከም ዘይኮኑን ከም ዝተሓበሩን እያ ገሊጻ። ብጀካዚ እዛ ማዕከን ኣብቲ በጺሕዋ ዘሎ ናይ ኣኼባ ድምፂ ምላእ፣ እዚ ኣብ ደቡብ ሱዳን እውን ሓላፊ ሓይልታት ዓቃብ ሰላም ዝነበረ ጀነራል ዮሃንስ ብዛዕባ እዚ ሕጂ ዘሎ ኩናት ቀጺሉ ኣብ ዝተዛረበሉ፣ ኣነ ብሓይሊ ብረት ዝተዛዘመ ገለ ውሑድ ወይ ድማ ፍሉይ ዝኾነ ግጭታት ጥራይ የርአ፣ እዚኦም ከኣ ብጣዕሚ ውሑዳት እዮም ነይሮም ድሕሪ ምባል፣ እዚ ውግእ ክዛዘም ካልእ መንገዲ ክናደ እዩ ዘለዎ። እቲ እንኮ መውፅኢ ካብ ውግእ ከኣ ንሱ እዩ ኢለ እየ ዝኣምን፣ ካብዚ ከኣ ነምልጥ ኮይኑ ኣይስምዓንን ኣሎ ብምባል ብሓይሊ ብረት ዝውዳእ ነገር ከም ዘየለ እዩ ተዛሪቡ። ኣብቲ ኣኼባ ኣምባሳደር ደቡብ ሱዳን እውን እዚ ዘሎ ኩነታት ብኸመይ ኣመዛዘሚ ክተብጽሕዎ ትደልዩ ኣለኹም ኣይፈልጥን እየ፣ ምኽንያቱ መፍትሒ ዘለዎ ኮይኑ ኣይስምዓንን እዩ ክብል፣ እዚ ናይ ደቡብ ሱዳን ኣምባሳደር እውን እዚ ኩናት ብሓይሊ ብረት መዕለቢ ክርከቦ ከም ዘይኮነ ብምዝራብ ዘተ መፍትሒ ከም ዝኾነ ተዛሪቡ። ካብዚ ቀጺሉ ኣብዚ ማዕከን ዜና ኣጃንስ ፍራንስ ፕረስ ካብ ዝረኸበቶ ዝለሓኾ ምላእ ድምፂ ኣገዛው ሕድሩ ዝበሃል ኣባል ግዝያዊ ምምሕዳር ዝኾነ በዓል ስልጣን ኣብቲ ክልል ካብ ዝነበረ 226 ናይ ጥዕና ማእከላት ኣብዚ እዋን ካብ 20 ዘይበዝሕ ጥራይ ይሰርሕ ከም ዘሎ ድሕሪ ምግላጽ፣ ኣብ ዝተፈላለየ ከባቢታት ግጭት ጌና ይቕጽል ከም ዘሎ፣ ብሕጂ ኸኣ ብዙሓት ሰብኡተን ዝስእና ዝዝኽትሙን ቆልዑ ክህልዉ ከም ዝኾኑ እዩ ተዛሪቡ። ኣብ ፈለግ ኒል ይህነጽ ዘሎ ግድብ ሕዳሴ ኣብ መንጎ ሱዳን፣ ኢትዮጵያን ግብጽን ዘሎ ፍሕፍሐ እንዳግፍሐ ይመጽኣሉ ኣብ ዘሎ ግዜ፣ ሕጂ ኢትዮጵያ ብመንገዲ ወሃቢ ቃል ሚኒስትሪ ወጻኢ ጉዳያት ዝኾነ ዲና ሙፍቲ ጌራ እቲ ጉዳይ ናይተን ሰለስተ ሃገራት ጥራይ ከም ዝኾነ፣ ካልኦት ከም በዓል ሕቡራት መንግስታት ኣሜሪካን ሕብረት ኤውሮጳን ዝኣመሰሉ ኣካላት ኣብቲ ዝርርብ ክሳተፉ እንድሕር ኮይኖም መንግስቲ ኢትዮጵያ ጻውዒት ምስ ዝገብር ጥራይ እዩ ክብል ኣብቲ ገይርዎ ዘሎ ጋዜጣዊ መግለጺ ሓቢሩ። ንሱ ወሲኹ መራሕቲ ሰለስቲአን ሃገራት ኣብ 2015 ኣብ ካርቱም ዝተሰማምዕሉ ጉዳያት ኣሎ። በቲ ሽዑ ዝተፈረመ ዘይምስምማዕ እንድሕር ኣሎ ኸኣ መራሕቲ ሰለስቲአን ሃገራት ናይቲ ልዝብ ስልቲ ክቕይሩ ይኽእሉ እዮም ክብል ኣምባሳደር ዲና ሙፍቲ ተዛሪቡ። እዚ ኣምባሳደር ብጀካ ብዛዕባ ጉዳይ ግድብ ሕዳሴ ብዛዕባ ምስ ሱዳን ዘሎ ዶባዊ ግጭት ኣመልኪቱ መግለጺ እውን ሂቡ ኣሎ። ንሱ ኣብቲ ናይ ሱዳን ጉዳይ ብወግዒ ዓውዓው እንተዘይበልና እውን ብዲፕሎማስያዊ ቻነል ንፈተውቶም ይኹን ንናይ ሓባር ፈተውቲ ከምኡ ድማ ንናትና መሓዙት ጽቡቕ ኣይሰርሑን ኣለዉ፣ ኣየዋጽኦምን እዩ፣ ንሕና ምስ ህዝቢ ሱዳን ሕውነት ንደሊ ኢና ዝብል በብእዋኑ ንደፍኣሉ ኣለና፣ ጥዒምና መሬትና ተታሒዙ ቅሬታ ኣይፈጠረልናን ማለት ኣይኮነን ክብል ተዛሪቡ። ናይ ኣምሓራ ሓይልታት ኣብ ክልል ትግራይ መሬትና እዩ ዝብልዎ ከባቢታት እዚ ሕጂ ዘሎ ውግእ ድሕሪ ምጅማሩ ምስ ተቖጻጸሩ፣ ሕጂ ብዕሊ እቲ መሬት ናብ ክልል ኣምሓራ ተጠርኒፉ እዩ ዝብል መግለጺ ኣውጺኦም ኣለዉ። ማዕከን ዜና ብሉምበርግ ጸብጺባቶ ከም ዘላ ኸኣ፣ ወሃቢ ቃል ምምሕዳር ኣምሓራ ዝኾነ ግዛቸው ሙሉነህ እቲ መሬት ብሓይሊ እዩ ተወሲዱ ነይሩ፣ ሕጂ ኸኣ ብሓይሊ ተመሊሱ ኣሎ። ወላ እውን ቀዳማይ ዕላማና ንሱ እንተዘይነበረ፣ ሕጂ ግን ኮይኑ ኣሎ ድሕሪ ምባል፣ እዚ ወሃቢ ቃል ብኣብይ ኣሕመድ ዝምራሕ ፈደራላዊ መንግስቲ ኢትዮጵያ ወልቃይት፣ ጸገደ፣ ሑመራ፣ ጸለመት፣ ራያን ናብ ኣምሓራ ክጥርነፍ ኣፍቂዱ ኣሎ ክብል ተዛሪቡ። ነዚ ሕጋውነት ንምልባሱ ኸኣ ናይ ተወከልቲ ህዝቢ ፓርላማ እታ ሃገር ናይ ምጽዳቕ መስርሕ ይጽበ ከም ዘሎን ምምሕዳር ኣምሓራ ኸኣ ነቲ ከባቢ ከመሓድር ከም ዝኾነን ተገሊጹ። ብዛዕባ እዚ ጉዳይ ኣመልኪታ ማዕከን ዜና ብሉምበርግ ንወሃቢ ቃል መንግስቲ ኢትዮጵያ ሬድዋን ሑሴን፣ ንወሃቢት ቃል ኣብይ ቢሌነ ስዩም፣ ኣፈኛ ፓርላማ ዝኾነ ኣዳና ፈራሕን ክትረኽቦም ፈቲና መልሲ ከም ዘይሃብዋ ክትገልጽ እንከላ፣ ኣብርሃ ደስታ ዝበሃል ኣባል ግዝያዊ ምምሕዳር ትግራይ ብመንገዲ ናይ ፌስቡክ ገጹ ገይሩ ብናይ ኣምሓራ ሓይልታት ዝፍጸም ዘሎ ግፍዒ ጠጠው ክብል፣ ከምኡ ኸኣ ሓይልታት ኣምሓራ ዘሎ ሃጓፍ ናይ ጸጥታ ተጠቂሞም መሬት ወሪሮም ብሓይሊ ይወስዱ ኣለዉ ክብል ተቓውሞኡ ከም ዝገለጸ እያ እዛ ማዕከን ገሊጻ። ከም ዝዝከር ሚኒስተር ወጻኢ ጉዳያት ኣሜሪካ ዝኾነ ኣንቶኒ ብሊንከን ኣብ ምዕራብ ትግራይ ናይ ዓሌት ምጽናት ተግባራት ይፍጸም ኣሎ ክብል ተዛሪቡ ዝነበረ ኮይኑ፣ ኣብ ትግራይ ዘለዉ ናይ ግብረ ሰናይ ትካላት ከም ዝሕብርዎ ድማ ብዝሒ ዘለዎም ትግራዎት ኣብ ኣውቶቡሳት ተጻዒኖም ካብ ምዕራብ ትግራይ ይእለዩ ከም ዘለዉ፣ ካልኦት ብዙሓት ከኣ ተቐቲሎም ገዛውቶም ተቓጺሉን ተዘሪፉን ከም ዘሎ ተገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።